سلام እንዳ ሲነማ ሰመረ ከመያለኹም መደባትና ከመያሎ መድላው ሓድሽ ዓመትን ከባቢኡን ከመያሎ እሞ ደጊምና ንኹሉ ህዝቢ ኤርትራ ኣብ ዝተፍላለየ ኮን ዓዘለኹም ሩሑስ ሓድሽ ዓመት 2022 ክንብለኩም ንደሊ ናይ ሎሚ መደብና ጠንቅታት ዘይዕውት ሓዳር ብዝብሊና ናባኹም ከነብሎ ነቶም ሓዳር ንሓስብ ዘለና ኣቀዲምና ነብስና ክንፍትሽ ነቶም ኣብ ሓዳር ዘለና ድማ ንመዘኻኸር ኸውን ስለዝኽእሊና ድማ ናባኻትኩም ከነብሎ መሪጽና ዘለና ሰንበት ተመርዖም ሶኒ ተፋቲሖም ዝብል ዕላላት ፈቅድኡ እንሰምዖን ዳርጋ ልሙድና ኾነ ዝኸይድ ዘሎን ኣሰካፊ ጉዳይ ኮይኑሎ ስለዚ ብዛዕባ ጠንቂ ናይ ዝፍትሕ ወይ ድማ ዘይዕውት ሓዳር ምዝታይ ኣገዳስን እዋናውን ጉዳይ እዩ ንሎም እምበኣር ገለ ካብ መጽናዕታዊ ጽሑፋትን ካብ ትዕዝታትን ዝረኸብናዮም ገለገለ ጠንቅታት ዘይዕውት ሓዳር ክንገልጽ ኢና ሓዳር ንክልተ ኣካል ኣብ ሓደ መንፈስ ዝጠምር ምስ ጀመረ ዘይቋረጽ ጉዕዞ እዩ ኣብዚ ምስ ጀመረ ዘይቋረጽ ናይ ሓዳር ግዜ ዕውት كنا نخنوت زحجزنا جلجلة نتبتات كنكفلكم هنا سعبنا أما سرارة حدار بخمين معسن أتزعبي صقم أب حدار أب مسرارتا نايت حداريو إذا مالت قدمي أب حدار مصمادنا بقعتنا أبزوم حج نقلصوم نجرات كان الرقاقص ويقبعنا كم أكلاوي أمرأون قطباون نجرات بقعتنا أبزوم نجرات كما يمثل مفلات كا أب قصالنت نايت زمسرت حدار وسان ترى لو كلاي حدار كن مسرتن كلنا بعلامة وي برديت ترجو من صبقن حدار تردينا دينا نمسرتو زلناس ويس نكزياوي صقمنا كم مفتحي انت خوننا وي زخوننا مصامتي سلازدلنا اينا ناب حدار هاندف دف نبل زلنا نابنت ناي دغ مخاد حلمي ويون حابتام ناي مخان باهغ سلازلنا مو نازي كون انت جبرلنا وي زغبرلنا مصامتي سلازرخمنا طراي حدار نمسرت انت خوينا اتا ناي دغ مخاد حلمنا منالبات كتغادلنا تخل تخون انت خونا جن ناي هيوتنا نجر بهجنا علامنا نزنبالنا مس مصامتي زي سنه خوينو مزصنح ايتسمع معن كان وصيتو خا بقللونا فتح كان مرح نخل سلازي اب مسررتاني حدارنا طنقوات مخان يدلنا قدمي حدار ممسراتنا افلطونا بزعبه حدار انت يمثل من البات سب قدم حدار ممسراتو بتسب نحدار زهبو استفلالي مغلصي كم ودما كاب تعزبتاتيو بزعبه حدار زفلط نحدار جن حدار مس جبر طرايو سب زفلطو سلازي دما ابتن قداموت كلتا عمتات تمهاراي مخان كم زدليو موياوان امخرتنا يزعود زحبرو نفع تمهاراي كوينو نخوت دما ابزناي مجمريا كلتا عمت بزح صعري حتى نزي ام بعوت مزازم دما ابتي جميرو زي قارص هيوت بلصني حدار غزي كقادس ايصقمون كالا حدار كتمسرتن كلخانه حدار كم علامه ريخا اتريو ولاس كم عينت منقصقاس حدار كما حدا عينت منقصقاس ويلو طريقه طراي انت مسريت كايو رديتك اب حدار ايسفحنا له كم وصيتو دما اب حدار كعوت كتكون زلو تخلو زتحت يخونالو مالتيو انت ابن صارزن حدار كم حدا علامه وي حلفنت اتريو خنكا جن نعلامه دما صعرن مسواتن كم زليو ترديكا نز مسوات زكت كفل دلو كتكون يليكا مخنياتو حدار مالت هيوت حلفنت ولاد مالت سلازخونه عود حدار ممسرات بلوص مصامتي بخمين يركب قدمي بلوص مصامت مدلاينا اب جزاء سنه بلوص مننت مهنات يدينا بلوص مننت كبرن كلنا دليتاتك زنبالخه علاماتاتك رايتاتك مفلاتيو از مسفلتنا طراينا لعلامانا كتدقف نبهجتاتنا اتمجم مصامتي امن لاي كنعتو زلنا مننتك كيفلتك اتمصا مصامت جن منالبات مستنات كبهجتات زي كتقادو تخيليا از دما نابزي عوت حدار كمرحك عبت خلو لو سلازي بلوص حدار مهنات مجمريا بلوص مننت مهنات كحتنا يوم نحدرنا كندي جزينا نهبو
ገለገለ ሰብ ሓዳር ንገዛ ከኣቱን ከለው ብዙሕ ገንዘብ ሒዞም ስለዝመጹ ጥራይ ኩሉ እቲ ንሓዳር ዘድሊ ነገራት ዘማልኡ ኮይኑ ክስምዖም ይኽእል እዩ ገንዘብ ግን ኣብዚ ህይወት ሓዳር ንገለ ክፋል ጥራይ ክሽፍን ዝኽእል ትዛዓበ መጻምትኻ ካባኻ እትጽበዩ ነገር ግዜን ቀዳምነትን ምኾኑ ከተስተውዕል ይግባእካ ኣብ ገለ እዋን ቆልዓ ድሕሪ ምውላድካ ሰበይተይ ናኡ ዘንቢላ ሰብኣይ ናኡ ዘንቢሉ ዝብሉ ወቀሳታት ይስምዑ እዮም ዝበዝሕ ግዜኻ ወይ ግዜኺ ምስ ቆልዓ ተሕልፎ ወይ ተሕልፊዮ እንትኾንካ እታ ሰበይቲ ትጽበየካ እቲ ሰብኣይ እውን ይጽበየክ እዩ ኣብዚ ክንዝንግዖ ዘይብልና ወላውን ወለድ ምስኮና ሰብኣይ ሰበይትን ምዃን ከም ዘድልና ምዝካር የድሊ ካልእ ከም ሰብኣይ ሰበይትን ኮይና ይህን ምሂን ንበሃለሉ ግዜ እንተዋሓደ ኣብ ሰሙን ሓንቲ ሰዓት ክንፈልኸም ዘለና ሞያዋን ክኢላታት ናይ ዝዓውዲ ይመኽሩ እዛ ኣብ ሰሙን ሓንሳብ እንረኸበላ ሰዓት ኣብ ገዛ ወይ እውን ኣብ እንዳ ሻሂ እናሰተና ክትከውን ትኽእል ኣብዛ ርክብ እዚኣ ድማ ብዛዕባ ዝተፈላለዩ ጉዳያት ከም ኣብነት ብዛዕባ ሓዳርና ፍቕርና ዝምድናታትና ዘለና ጸገማት ከምኡን ብዛዕባ መጻኢናን ካልእን ክንዝትን ክንረዳዳእ ንኽእል ኣብ ሓዳር ብዝተፈላለዩ ምኽንያታት ክትጓነጽ ትኽእል ኢኻ እዚ ድማ ቀመብ ሓዳር ይበሃል ምናልባት ኣብ ሓዳርና ተባኢስና ኣይንፈልጥና ዝብሉ ሰባት እንተለው እዚኣ ጽብቕቲ ሓዳር ኣይኮነትን ምኽንያቱ ብዝያዳ ተጻዋርነት ናይ ሓዲኦም መጻምንቲ እትኸይዝ ዘላ ሓዳርያ ወላውን ባህግታትናን ድሌታትናን እየሳነ ብገለና ኣሽቱ ጉዳያት ክትኮራረ ትኽእል ኢኻ ስለዚ እዛ ኣብ ሰሙን ሓንቲ ሰዓት ኢልና ዝፈለናያ ብልጽቲ ግዜ ከምዛ ዓይነት ሓርጎጽጎጽ ኣብ ዘጋጥመሉ ግዜ ኣብ ክንዲ ከም መጥፋእቲ ሓዊ ጉዳያት መምስተወልዑ ጥራይ ንምጥፍኦም ሸበድበድ ንብል እቲ ባይታ ኣቐዲምና ፈጢርናዮ ወይ አንጽፍናዮ ስለዘለና ኣብ መፍትሖም ኣይንሽገርን ሳዕቤን ምትእትታው ሳልሳይ ኣካል ኣብ ሓዳር ከምቲ ኣቐዲምና ዝረኣናዮ ኣብ ሓዳርካ ክትጓነጽ ባህርያዊ እዩ እዚ ነገራት ከጋጥም ከሎ ናብ መሓዙትኪ ወይ ናብ ባዕሩኽትኻ ብምኻድ ንመጻምትኻ ኣካልካ ምዃና ዘንጊዕካ ካብ ነብስኻ ኣርሒቕካ ብምጥማት ንሓዳርካ ትሸጠሎም እንተኾንካ ኣብ መወዳእታ ንሓዳርካ ኣበናይ ዕዳጋ ኢኻ ሸጥካያ ምፍላጥ ከገድሰካ እዩ ናብ ሕሱር ዕዳጋ ዶ ናብ ክቡር ዕዳጋ ዝበዙ ሕሳብ ሓዳር ተፋቲሖም ጸኒሖም ከዕረቑን ከለው ዝሽግሮም ነገር ነቲ ኣብ ፈቐዱ ዕዳጋታት ፋሒሉ ዝጸንሐ ወራ ሓዳሮም ምእካብ እዩ ስለዚ ኣብ ሓዳርና ንዘጋጥሙ ጸገማት ናትና ናይ ባዕልና ሽግራት ምዃኖም ፈሊጥና ኣብ ውሽጥና ባዕልና ንባዕልና ክንፈትሖም ወይ እውን ንግዜ ክንገድፎ ይግባእ ምኽንያቱ ግዜ ንኹሉ ዝፍውስ መድሓኒት ስለ ዝኾነ ናይ ደረጃ ፍልልያት ትምህርቲ ዕድመ ስለዘይፈሊ ወላውን ድሕሪ ሓዳር ምምስራትካ ብፈቓድ ናይ መጻምትኻ ደረጃኻ ንምምሕያሽ ክትምሃር ትኽእል ኢኻ ንሳ ሓዳርኩም ክትኣሊ ውላድካ ክትዕቢ ንስኻ ተማሂርካ ዶክተር ፕሮፌሰር ኢንጂነር ክትከውን ግን ብዋጋ መኒኻ በፂሕካዮ ምዝካር ኣገዳሲ ይኸውን ምናልባት ኣብዚ ክዝንጋዕ ዘይብሉ ኣብ ገዛ ሰብኣይ ንሰበይቱ ሰብኣያ ጥራይ እዩ ሰበይቲ ድማ ኣብ ገዛ ንሰብኣያ ሰበይቱ ጥራይ እያ ካብ ገዛ ምስ ወጽኻ ግን ሚኒስተር ዶክተር መምህር ኣብ ማሓዳር ዞባ ክትከውን ትኽእል ኢኻ እዚ ድማ ንሓዳርካ ንምጥጣሕ ዝሕግዘካ ሞያ እዩ ስራሕካ ውዒልካ ንገዛ ክትኣቱን ከለኻ ግን ነታ ሚኒስተር እትብል መሳርሒትካ ቅጽልካ ወይ ዩኒፎርም ኣብ ደገ ገሪፍካ ክትኣቱ ክትወጽን ከለኻ ድማ መዕየይት ስራሕካ ስለዝኾነ ተማኒእካ ክትከይድ ይግባእ ኣብ ማሓዳር ስለዝኾንካ ጥራይ ገዛ ምስ ኣትኻ ደቅኸን በዓልቲ ቤትካን ሸቆጥቆጥ ክብሉልካ ትጽበይ እንተኾንካ ገና ረዲእትካ ብዛዕባ ሓዳራይ ዓበይና ኣሎ ማለት እዩ ከም ውጽኢቱ ድማ ዘይክትሰማማዕ ትኽእል ስለዚ ነዞም ዝገለጽናዮም ነገራት ከም ዘማልኣና መሰረጋግጽና ጥራይ እንምስርቶ ሓዳር ናብ ዕውት ወይ ብሉጽ ሓዳር ክመርሓና ይኽእል ዕውት ማለት ግን ቁጥባዊ ዕቤት ዘርኣያ ሓዳር ማለት ኣይኮነን እንታይ ደኣ ትሕዝቶ ዘለዎ ህይወት ፍቕሪ ቅሳነትን ምርድዳእን ዝመልኦ ህይወት እዩ ዕውት ሓዳር ዝበሃል ዕውት ሓዳር ከም ዝመስረታ ንምርግጋጽ መጀመርያ ንነብስና ኣነ ኣብ ሓዳረይ ዕውት ንኽኸውን እጃመይ ኣበርኪቶ ዶ ኢልና ንነብስና ክንሓታ ይግባእ ኣይበርከትኩን እንተ ኮይኑ ትመልሲ ንኸበርክት እንታይ ክገብር ኣለኒ ኣበርኪተት ኮይነ ድማ ነታ መጻምተይ ከም ዝናተይ ውጽኢት ንኽትህብ እንታይ ክገብር ኣለኒ ክግስጻ ክናእሳ ከሸንፋ ዘይኮነስ ክድግፋን ክሕብሕባን ይዘለኒ እምበኣርከስ እዚ ምስ ንገብሪና ብሉጽ ሓዳር መስሪትና ኢልና ክንዛረብ እንኽእል
امباركس كبران تخاتاتلتي مربع السينما سمرة زلنا ورحي تحساس مودعتا ورحي كلتشحن إسران حدنينا أمش بشام مقبلنا إذا حدش عمت مالت كلتشحن إسران كلتنينا دمه نركب زلنا كينو اتي مسدرا بيتنا تأكيمنا أبجزانا أن جبروت سنبل مس نفسنا زجبرنايو سبصابنا إذا حلف عمتن وطن إذا مت عمتنك يهلو ديخون نازي بزملكت قصيلنا كنقربنا نمكتتالكم دقيمنا بخبرنا عدم سلازي بفلاي أبز قلولاونا يحمان كورونا فيروس زلنا الأوان إذا نخلنا معرض بتصحنا عامات نمقبالا فولي وقعن جنزبا وصايتن بمقبار زي كونه انتاي جمجمنا انتاي وطن حيزنا نقبلا علنا كنملسو زلنا حتو ايو نزا نقبلا زلنا حداش عامت مبالعتنا زقبرانبر بتليفون وي بوست كارد روحس حداش عامت سلستباهالنا يكونان كلتشحن إسران كتن كابزا حالف عامتها الزبالتاتن عامت لوتي كسانت رهوا كتكون الناس لن تسفو دما نخلو هزبي ارترابس تفلالي كوابتات عالم زركب دقيمنا روحوس حداش عامت كلتشحن إسران كتن كنملكم نفتو مدبنا أبز زازمنا لنا أبز غطل بفليز ولا تحستو كساب نرخب سسنايو